መንግሥተ አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር፣ ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቀና። ከም ምሕረትካ እምበር ከም በደልና ኣይትኺደና። እዚ ቅንያት እዚ ቅንያት ትንሳኤ እሞ ጎይታናን ኣምላኽናን መድሓንናን ኢየሱስ ክርስቶስ ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ ንትንስኣሉ ንሰጋገረሉ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። እዚ ኣብ መንጎ መንእሰያትና ዘሎ ሽግርን መከራን ዕግርግን ነንሓድሕድካ ደም ምፍሳስን ድማ ኣምላኽና ንስኻ ሕሹኽ በለልና፣ ንስኻ ልቢ ሃበልና፣ ንስኻ ዓቕሊ ሃበልና፣ ንስኻ ድማ ኣህድኣልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ብሕማም ዘለዉ ንፈልጦም ዘይንፈልጦም ኩሎም ንስኻ ትፈልጦም ኢኻ እሞ ፈውሰ ምሕረትካ ለኣኸሎም። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና፣ ብስጋ እምነት ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና። ወሊድና እነዕብዮም ዘለና ባሪካ ቀዲስካ ናትካ ገርካ የዕብየልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዑራን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ ሉቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቕብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀር ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ምኻብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ እንትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕውንጦ መሃረኒ፣ ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጸዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እየ። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣብለካኒ፣ እንተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ጸጋኻ ሰናይ ግበረላ፣ መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መዝሙር 130። ዎ እግዚኣብሄር፣ ካብ ዓሚቕ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ወእግዚኣብሄር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሄር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህለይ ኣብ እግዚኣብሄር፣ ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሄር ተጸበዮ፣ ንሱ እውን ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ወእግዚኣብሄር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎ ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከምቲ ጡብ ዝሓደገ ሕጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሄር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ወእግዚኣብሄር ንዳዊት ኩሉ መከራኡ ዘከረሉ። ንሱ ንእግዚኣብሄር ከም ዝመሓለ፣ ቦታ እግዚኣብሄር መሕደሪ ነቲ ናይ ያዕቆብ ስልጡን ክሳዕ ዝዛረብሲ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድቅስን፣ ንዕንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ተማባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ረኸብናያ፣ ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሄር፣ ንስኻ ንታቦት ሓይልኻ፣ ንተንስእ ናብ ቦታ ዕረፍትኻ ንዓ፣ ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሄር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እዩ። ውሉድካ ኪዳነይ ነቲ ዝምህሮም ምስክረይ እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንካህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ፣ ንጸላእቱ ነብሩ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሲ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ፣ ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና፣ መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? ኢየሩሳሌመየ፣ እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ። ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ወእግዚኣብሄር ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኵሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ። ንስምካ እውን ስለ ሳህልኻን ሓቅኻን ኢለ ኸመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኵሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ። ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ዎ እግዚኣብሄር ጐይታየ፣ ኣዒንተይ ናባኻ እየን። ዎ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ናባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማነይ ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ዎ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሄር ኣመስግኒ። ብህይወተይ ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ኸኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብጹእ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ኽሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቕቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነብር፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ኦ ሃሌሉያ፣ ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንከዋኽብቲ በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ እውን ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎሉ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ፣ ጸጋኡ እውን ዝጽበዩ ይሕጎስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ወኢየሩሳሌም ንእግዚኣብሄር ኣመስግኒ፣ ወጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓትያ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሪ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌ ሉያ። ኣሜን። ሃሌ ሉያ። መዝሙር 148። ሃሌ ሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን፣ ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን፣ ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌ ሉያ። ኣሜን። ሃሌ ሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ስብሐት ለኣብ። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ድህኪት ተንሲእኺ ናብ መድሕንኪ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምንን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ የሱስ ክርስቶስ ተስፋ ኢኺ። ሃሌ ሉያ። ኣሜን። ሃሌሉያ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓንናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልኡል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለመ ዓለም ኣሜን። ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታና ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ዘክርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድህን ዓለም፣ ስለ ዝወለድክልናን መጺኡ ኸኣ ነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓንናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ሰማዕታት ኣኽሊሎም፣ ጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታንን ንዘለዓለመ ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማያት ከም ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍቑር ወድኺ ኢየሱስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ኣሜን። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን፣ ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና። ትእዛዛትካ ክንገብር ምርሓና። መንፈስና ቀድስ። ስጋናን ሓሳባትናን ኣንጽህ። ትምኒትና እውን ስመር። ሕማምና ፈውስ። ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ውእቱ እግዚአብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ካብ ኩሉ ክፉእ ኣድሕነና፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያት ከኣ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ መድሓንቲ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ፍቕርኻ ቅረብ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንኣስብ፣ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ንዘምር። በእንተ ሥላሴ እግዚኦ ተሣሃለ። በእንተ ሥላሴ እግዚኦ ተሣሃለ። በእንተ ሥላሴ እግዚኦ ተሣሃለ። በእንተ ህላዌከ እግዚኦ ተሣሃለ። በእንተ ልደትከ እግዚኦ ተሣሃለ። በእንተ ትስብእትከ እግዚኦ ተሣሃለ። በእንተ ልደትከ እግዚኦ ተሣሃለ። በእንተ ማኅፀና ዘጾረከ እግዚኦ ተሣሃለ። በእንተ እደዊሃ ለገሰሳከ እግዚኦ ተሣሃለ። በእንተ አብራኪሃ ለሐቀፋከ እግዚኦ ተሣሃለ። በእንተ አጥባቲሃ ለሐፀናከ እግዚኦ ተሣሃለ። በእንተ ከናፍሪሃ ለሰዓማከ እግዚኦ ተሣሃለ። በእንተ ሐዘና ዘሐዘለከ እግዚኦ ተሣሃለ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለ። በእንተ ግዝረትከ እግዚኦ ተሣሃለ። በእንተ ጥምቀትከ እግዚኦ ተሣሃለ። በእንተ ጾምከ እግዚኦ ተሣሃለ። በእንተ ሕማምከ እግዚኦ ተሣሃለ። በእንተ ተገዞትከ እግዚኦ ተሣሃለ። በእንተ ጽፍዓትከ እግዚኦ ተሣሃለ። በእንተ ዘሰለቡ ክዳንከ እግዚኦ ተሣሃለ። በእንተ ቅሥፈትከ እግዚኦ ተሣሃለ። በእንተ ኵርዓትከ እግዚኦ ተሣሃለ። በእንተ ቀኖትከ እግዚኦ ተሣሃለ። በእንተ ስቅለትከ እግዚኦ ተሣሃለ። በእንተ ሞትከ እግዚኦ ተሣሃለ። በእንተ ርግዘተ ገቦከ እግዚኦ ተሣሃለ። በእንተ ውኅዘተ ደምከ እግዚኦ ተሣሃለ። በእንተ ግንዘትከ እግዚኦ ተሣሃለ። በእንተ ስዕርከ እግዚኦ ተሣሃለ። በእንተ ብካያ ለእምከ እግዚኦ ተሣሃለ። በእንተ ሐዘና ለእምከ እግዚኦ ተሣሃለ። በእንተ ገዓራ ለእምከ እግዚኦ ተሣሃለ። በእንተ ትንሣኤከ እግዚኦ ተሣሃለ። በእንተ ዕርገትከ እግዚኦ ተሣሃለ። በእንተ ሥጋከ ወደምከ እግዚኦ ተሣሃለ። በእንተ ዳግም ምጽአትከ እግዚኦ ተሣሃለ። በእንተ ዳግም ምጽአትከ እግዚኦ ተሣሃለ። ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። አነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርርት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተመንከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም። በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ አርዳኢከ። በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአኀዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕቤተ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኄር ኤሎሄ ዘአመ ትቤ በጸራኅከ ተማኅፀነ ምህላነ ስምዐ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኤ ጊዜ ምንዳቤ ወሐዘን እስመ ዘእንበሌከ ባዕድ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ። ሃሌሉያ። ተሠሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። አድኅነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ። ይጼውዑከ በጽድቅ። ወትረ። ከሃሊ በውስተ አድኅኖ። ከሃሊ። ዘውስተ አድኅኖ። አምላክነ ጻድቅ ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ ኮነ። እግዚአብሔር ውስተ እዴከ እግዚኦ አድኅን ነፍስየ። ኀበ አምላከ ምሕረት ተማኅፀን ነፍስየ። ኀበ ንጉሠ ስብሐት። ተማኅፀን ነፍስየ። እግዚእ ወአምላኪየ። ተማኅፀን ነፍስየ። እምኩሉ ምግባረ እኩይ አድኅና ለነፍስ። ኀበ አምላከ ምሕረት። ተማኅፀን ነፍስየ። ኀበ ንጉሠ ስብሐት። ተማኅፀን ነፍስየ። እግዚእ ወአምላኪየ። ተማኅፀን ነፍስየ። ኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ተማኅፀን ነፍስየ። ኀበ ንጉሠ ስብሐት። ተማኅፀን ነፍስየ። እግዚእ ወአምላኪየ። ተማኅፀን ነፍስየ። እምኩሉ ምግባረ እኩይ አድኅና ለነፍስየ። እሰአሎ። እሰአሎ። አስተምህሮ። አምላክነ ጻድቅ እስመ ጽድቅ ቃሉ። ይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ይክል ኩሎ ወአልቦ ዘይሰአኖ። ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌ ሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥ መዓተከ እምኔነ። ሃሌ ሉያ ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌ ሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሮ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማይ ወእኅቶሙ ለመላእክት። ላቲ ይደሉ ክብር ወስብሐት። ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ መሐረነ ክርስቶስ። ርእሰ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ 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 ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ጸሊልነ ማርያም ወልድኪ ሣህሎ ይክፍለን። ሰአሊ ለነ ማርያም። ለለሰዓቱ ተግባረ እደዊሁ ወልድኪን በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያምከ ስረይ ለነ እግዚኦ አብዝኅ ምሕረተከ እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳትነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። ሓጢኣትና ደምስሰልና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። ዝጸለናዮ ጸሎት ኣምላኽና ኣብ እዝንኻ ዝበጽሕ ግበረልና። ኣሜን። እዚ ኣብ መንጎ መንእሰያትና ኣብ ዝተፈላለየ ኩርናዓት ዓለም ንሪኦ ዘለና ሞት፣ ባእሲ፣ ዕግርግር ድማ ንስኻ ቁረልና። ንልቦም ተንክፍ። ኣሜን። ሕሹኽ በለልና። ብፍቕሪ ብሰላም ክነብሩ እግዚኣብሔር ኣምላኽና ንስኻ ሓሳቦም ለውጠልና። ኣሜን። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍቑር ኢየሱስ ክርስቶስ ምእንታና ምሕረት ለምነልና። ስሉስ ቅዱስ ተረና። ስሉስ ቅዱስ ማእከለ። ስሉስ ቅዱስ ተሳለምነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኮ ኩልክም። ምስለ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ብፅኣት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ለዋነ ለሰሚዐ ወንጌል ቅዱስ። አኮተ ውስተ መብልዕየ ወአስተዩኒ ብሂአ ለጽምእየ ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ቢሃ ለጽምእየ ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብሂአ ለጽምእየ ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ቢሃ ለጽምእየ ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ። ወአስተዩኒ ብሂአ ለትቁኖሙ ማእዶሙ መሥገርተ በቅድሜሆሙ ወደዩ ሐሞተ ውስተ ወአስተዩኒ ብሂአ ለትቁኖሙ ማእዶሙ መሥገርተ ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ። መሐረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና ክንነብረሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ሓግዘና። ኣሜን። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ምሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግሥትን ሓይልን ክብርን ዘለዓለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ፣ ሓጢኣትና ክሕደገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግሥት፣ መንግሥቶ ወጽድቆ ዘአወፈየኒ አወፈይኩከ። መንግሥተ ሰማያት ቀሪባ ኣላ እሞ፣ ኣውደ ዲዮስጥሪዮስ ኦ ጐይታ። ካብ ወንጌል ማቴዎስ ወደ ማርቆስ ወደ መዝሙርን ሐዋርያን ዝንገር ቃል ባርኽ፣ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 9 ካብ ቁጽሪ 23 ክሳብ 32። ኢየሱስ ከኣ፣ "ትኽእል እንተኾንካ ትብል ኣሎኻ፣ ንዝኣምን ኩሉ ይከኣል እዩ" በሎ። ብኡ ብኡ ኣቦ እቲ ቈልዓ ዓው ኢሉ፣ "እኣምን፣ ንዘይምእማነይ ደግፎ" በለ። ኢየሱስ እቶም ሰብ ናብኡ ክጐዩ ምስ ረኣየ፣ ነቲ ርኹስ መንፈስ፣ "ኣታ ዘይትዛረብ ጸማም መንፈስ፣ እእዝዘካ ኣለኹ፣ ካብኡ ውጻእ፣ ተመሊስካ እውን ኣይትእተዎ" ኢሉ ገንሖ። ገዓረ፣ ብዙሕ ፈንጠርጠር ኣቢልዎ ኸኣ ምስ ወጸ፣ ብዙሓት መይቱ ክሳዕ ዝብሉ ድማ ከም ሬሳ ኾነ። ኢየሱስ ግና ብኢዱ ሒዙ ኣተንስኦ እሞ ተንስአ። ናብ ቤት ምስ ኣተወ፣ ደቀ መዛሙርቱ ብሕት ኢሎም፣ "ከመይ ደኣ ንሕና ምውጽኡ ዝሰኣንና?" ኢሎም ሓተትዎ። ንሱ እውን፣ "እዚ ከምዚ ዝበለ ዓልየት ብዘይ ብጾምን ብጸሎትን ክወጽእ ኣይክእልን እዩ" በሎም። ካብኡ ወጺኦም ብገሊላ ሓለፉ። ሓደ እኳ እዚ ክፈልጥ ኣይፈተወን። ንደቀ መዛሙርቲ ኸኣ ይምህሮም ነበረ እሞ፣ "ወዲ ሰብ ኣብ ኢድ ሰብ ይወሃብ ኣሎ፣ ክቐትልዎ ድማ እዮም። ምስ ተቐትለ ኸኣ ድሕሪ ሰለስተ መዓልቲ ክትንስእ እዩ" በሎም። ንሳቶም ግና ነዚ ነገር እዚ ኣየስተውዓልዎን፣ ከይሓትዎ ኸኣ ፈርሑ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ኪዳን ዘነግ መሥዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌ ወማእከለ ኩልክሙ ሕዝበ ክርስቲያን። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ተሣሃለነ እግዚኦ። ቅዱስ እግዚአብሔር። ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኩን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ለአምላክነ። ርቱዕ ይደር። ደሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕሊናና ኣርሒቕካ ናብ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፍአ። ነቲ ትጠፍእ ዘለኻዮ እሞ ተወደኸንቶ በጀኻዮ ኦ ጎይታ። ምእንትዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዘኣጋዝቲ። ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ሕይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ እመና፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁኑዕ መርዓ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሖ ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ይደልዎሙ ለአብ። ስብሐት ለወልድ ለዘፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ። አሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ነዚ ቃል እዚ ተስፋ ገርና ድማ ኣብ ቤትካ ተረኺብና ንጽውዕ ኣለና፣ ንልምን ኣለና፣ ንኹሕኩሕ ኣለና እሞ ኣምላኽና፣ ንኹሕኳሕና ሰሚዕኻ ክፈተልና። ጸሎትና ሰሚዕኻ ድማ ኣምላኽና መልሲ ሃበና። መዓት ኣቑረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ብሕማም ዘለዉ ብጸሎት ዘክሩና ዝበሉና፣ ኣስማቶም ንፈልጦም ዘይንፈልጦም ንስኻ ኣስማቶም ትፈልጦም ኢኻ እሞ፣ ንኹሎም ፈውሲ ምሕረትካ ለኣኸሎም። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ቅዱስ እግዚኣብሔር ኣምላኽና፣ ነዛ ኣብ ምሉእ ዓለም ኣብ መንጎ መንእሰያትና ዝወርድ ዘሎ ነንሓድሕድካ ደም ምፍሳስ ድማ ኣምላኽና ንስኻ ልቢ ሃበልና። ሰናይ ክሓስቡ፣ ነንሕድሕዶም ክዋደቑ ዘይኮነስ፣ ዝወደቐ ሓዎም ከልዕሉ እግዚኣብሔር ኣምላኽና ንስኻ ሕሹኽ በለልና። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ንኣንተ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክስተሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። እቶም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ኣብዚ ምሳና ሓቢርኩም ዘምሰኹም ነዚ ናይ ሰርኪ ምህልላ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ኣብ ዕድሜና ነዛ ሓዳስ መዓልቲ ዝሃበና፣ ነታ ዝሃበና መዓልቲ ድማ ብዝገበረልና ከነመስግኖ፣ ብእንደልዮ ክንልምኖ፣ ብዝኣበስናዮ ድማ መሓረና፣ ይቕረ በለልና ክንብሎ ናብ ቤቱ ዝኣኻኸበና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ ኣብ እዝኒ ኣምላኽና በጺሑ፣ ኣምላኽና ዝሰምዖን ዝቕበሎን ድማ ይግበረልና። ቀድም ኣቢልና ወንጌል ማርቆስ ምዕራፍ 9 ካብ ቁጽሪ 23 ክሳብ 32 ኣንቢብና ነርና። ደጊመ ከንብቦ እየ። ኢየሱስ ከኣ፣ "እትኽእል እንተኾንካ ትብል ኣሎኻ፣ ንዝኣምን ኩሉ ይከኣል እዩ" በሎ። ብኡብኡ ኣቦ እቲ ቈልዓ ዓው ኢሉ፣ "እኣምን፣ ንዘይምእማነይ ደግፎ" በለ። ኢየሱስ እቶም ሰብ ናብኡ ክጐዩ ምስ ረኣየ፣ እቲ ርኹስ መንፈስ፣ "ኣታ ዘይዛረብ ጸማም መንፈስ፣ እእዝዘካ ኣለኹ፣ ካብኡ ውጻእ፣ ተመሊስካ እውን ኣይትእተዎ" ኢሉ ገንሖ። ገዓረ፣ ብዙሕ እውን ፈንጠርጠር ኣቢልዎ ኸኣ ወጸ። ብዙሓት መይቱ ክሳዕ ዝብሉ ድማ ከም ሬሳ ኾነ። ኢየሱስ ግና ብኢዱ ሒዙ ኣተንስኦ እሞ ተንስአ። ናብ ቤት ምስ ኣተወ ደቀ መዛሙርቲ ብሕት ኢሎም፣ "ከመይ ደኣ ንሕና ምውጽኡ ዝሰኣንና?" ኢሎም ሓተትዎ። ንሱ እውን፣ "እዚ ኸምዚ ዝበለ ዓልየት ብዘይ ጸሎትን ብዘይ ጾምን ክወጽእ ኣይክእልን እዩ" በሎም። ካብኡ ወጺኦም ብገሊላ ሓለፉ። ሓደ እኳ እዚ ክፈልጥ ኣይፈተወን። ንደቀ መዛሙርቱ ኸኣ ይምህሮም ነበረ እሞ፣ "ወዲ ሰብ ኣብ ኢድ ሰብ ይወሃብ ኣሎ፣ ክቐትልዎ ድማ እዮም። ምስ ተቐትለ ኸኣ ድሕሪ ሰለስተ መዓልቲ ክትንስእ እዩ" በሎም። ንሳቶም ግና ነዚ ነገር እዚ ኣየስተውዓልዎን፣ ከይሓትዎ ኸኣ ፈርሑ። እዝኒ ዘለዎ ይስማዕ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ምዕራፍ ቁጽሪ 23፣ "ንዝኣምን ኩሉ ይከኣል እዩ" ዝብል ክንርኢ ኢና። እግዚኣብሔር ኣምላኽና ነተን ዘለዋና ደቓይቕ ኣባይ ሓዲሩ ክምህረና፣ ኣብ እምነትና ዘጽንዕ ቃሉ ንኹልና ክዘርኣልና፣ እቲ ንሰምዖ ቃሉ ድማ ኣብ እምነት ዘጽንዓና ክኸውን፣ እቲ ዝዛረቦ ናቱ ክዛረብ ኣብ ጸሎትኩም ዘኩሩኒ። ኩልና እንሰምዕ ድማ ብናይ መንፈስ መሳኹቲ ኣእዛንና ክንሰምዖ ድማ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ንዝኣምን ኩሉ ይከኣል እዩ። እዚ ቃል እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ባዕሉ ዝተዛረቦ እዩ። ሓደ ወዱ ዝሓመሞ፣ ዘውድቖ፣ ጋንየን ዝሓደሮ፣ ጋንየን ዘሳቕዮ፣ ርኹስ መንፈስ ድማ ዘውድቖ፣ እናዕፈረ ድማ ኣብ መሬት ከም ዘንገርግር ዝገብሮ ዝነበረ ውሉድ ነበረ እሞ፣ ናብ ደቀ መዛሙርቱ ኣምጽኦ ብለና። ደቀ መዛሙርቱ ግና ነቲ ዝሓመመ፣ ነቲ ርኹስ መንፈስ ዝነበሮ ከሕውይዎ ኣይከኣሉን። እቲ ኣቦ እቲ ቈልዓ ግና መጺኡ ናብ ክርስቶስ እንታይ ኢልዎ? ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርብይዎ። ገለ ትኽእል እንተኾንካ ግና ደንግጸልናን ርድኣናን በሎ። ገለ ትኽእል እንተኾንካስ ደንግጸልናን ርድኣናን በሎ። ጎይታ ድማ እንታይ ኢልዎ? እትኽእል እንተኾንካ ትብል ኣሎኻ፣ ንዝኣምን ኩሉ ይከኣል እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብገንዘብና፣ ብጉልበትና፣ ብትምህርትና፣ ብጥበብና፣ ብስልጣንና፣ ብጉብዝናና፣ ብመልክዕና ኩሉ ነገር ክንገብር ኣይንኽእልን ኢና። ኩሉ ነገር እንገብር፣ ኩሉ ነገር ክንገብር እንኽእል ብምንታይ ኢና? ብእምነት ኢና። ንዝኣምን ኩሉ ይከኣል እዩ። ኣብዚ እዋን እዚ ብዙሕ ኣሎ ቀረባ ከሎ ዝረሓቐና፣ ብዙሕ ኣሎ ቀሊል ከሎ ዝኸበደና፣ ብዙሕ ኣሎ ድማ ብሕልፊ ኣብ መናእሰያትና ኣብ ሙሉእ ዓለም እንሪኦ እንሰምዖ ዘሎና ከቢድ ነገር፣ ነዚ ኩሉ ክንቅይር፣ ነዚ ኩሉ ክንልውጥ፣ ነዚ ኩሉ ግና ናብ ጽቡቕ ክንቅይር ንኽእል ኢና። ብምንታይ? ብእምነት። ንዝኣምን ኩሉ ይከኣል እዩ። ገለ ትኽእል እንተኾንካሲ፣ ደንግጸልናን እንዶ ርድኣናን ዶ ኢልዎ። ንዝኣምን ኩሉ ይከኣል እዩ ምስ በሎ፣ እቲ ኣቦ ግና እንታይ ኢሉ? ብኡ ብኡ ኣቦ እቲ ቈልዓ ዓው ኢሉ፣ "እኣምን፣ ንዘይምእማነይ ድማ ደግፎ" በለ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከምዚ ኣቦ እቲ ሕሙም ቈልዓ ንዓና ድማ ከምኡ ልቢ ይሃበና። ምኽንያቱ ብኡ ንብኡ እኣምን በለ፣ ንዘይምእማነይ ድማ እንታይ ግበር? ደግፎ በለ። እምነትና ምሉእ ክኸውን፣ እንታይ የድልየና? ደገፍ እግዚኣብሔር የድልየና። ደገፍ እግዚኣብሔር ተልዩና፣ እምነትና ምልእቲ ተኾይና፣ በታ ምልእቲ እምነት፣ በታ ዓባይ እምነት ድማ ኩሉ ንኽእል፣ ኩሉ ድማ ክንገብር ቀሊል እዩ ዝኾነልና። እሞ ንእግዚኣብሔር ናብ ኣምላኽ ክንቀርብ ከለና መጀመርያ እንታይ ክንልምኖ ኣለና? ምልእቲ እምነት ሃበኒ ክንብሎ ይግብኣና። ሃዋርያት እኮ እምነት ወስኸና ኢሎም ጸልዮም እዮም። ምኽንያቱ ብጎደለ እምነት ኣምላኽ ኣይርከብን እዩ። ብምጥርጣር ምስ ኣምላኽ ክትመላለስ ኣይትኽእልን ኢኻ። እምነት ወስኸና ምስ በልዎ፣ ክንዲ ፍረ ኣድሪ እትኣክል እምነት እንተ ኣልያትኩምሲ፣ ነዚ ሳግላ ካብዚ ተነቒልካ ኣብቲ ሩባ ተተኸል እንተበልኩሞ ክእዘዘልኩም ኢሉ። ክብርን ምስጋናን ንኣምላኽ ይኹን። እዚ ቃል እዚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓይ ንዓኹም እዩ። ንዘይምእማነይ ደግፎ ምስ በለ፣ ጐይታ ድማ ናብኡ ክጐዪ ምስ ረኣየ፣ ነቲ ርኹስ መንፈስ፣ ኣታ ዘይዛረብ ጸማም መንፈስ፣ እእዝዘካ ኣለኹ፣ ካብኡ ውጻእ፣ ተመሊስካ እውን ኣይትእተዎ ኢሉ ገንሖ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዋላ እኳ ከምዚ ቈልዓ፣ ከምዚ ወዲ ዘዕፍር፣ ዘውድቕ፣ ዘንገርግር ርኹስ መንፈስ እንተዘይሃለወና፣ ናይ ጽልኢ መንፈስ ኣሎና፣ ናይ ትዕቢት መንፈስ ኣሎና፣ ናይ ምፍልላይ መንፈስ ኣሎና፣ ናይ ነንሓድሓድካ ጭካነ መንፈስ ኣሎና፣ ናይ ኣንነት መንፈስ ኣሎና። እዚ ኩሉ ድማ መንፈስ ኣምላኽ ዘይኮነ ርኹስ መንፈስ እዩ። እዚ ኣብ መንጎ መንእሰያትና ብኻራ ዘተሓራርዶም ዘሎ መንፈስ፣ እምኒ ዘዳራብዮም ዘሎ መንፈስ፣ ኣብ ቲክቶክ ወፂኦም ይሕነቕ ኣለኹ ረኣዩኒ ኢሎም ገመድ ሰቒሎም ዝሓንቕ ዘሎ መንፈስ፣ ክመውት ደልየ ኢሎም ኣብ መራኸቢ ብዙሃን ወፂኦም ብኻራ ነብሶም ዝሓርዱ ዘለዉ፣ ካብዚ ንላዕሊ ርኹስ መንፈስ የለን። እዚ መንፈስ እዚ ካባና፣ እዚ ርኹስ መንፈስ እዚ ካብ ህዝብና፣ እዚ ርኹስ መንፈስ እዚ ካብ ሃገርና፣ እዚ ርኹስ መንፈስ እዚ ድማ ካብ ውልቅና ክወፅእ ሎሚ ንዝኣምን ኩሉ ይከኣል እዩ ይብል ኣሎ እሞ፣ ንዘይምእማንና ጐይታ ደግፎ፣ ንጎደሎ እምነትና ጐይታ ምልኣዮ። እቲ ኣብ ውሽጥና ዘሎ ዝተፈላለየ ርኹስ መንፈስ ዝዘርኣልና ድማ ካባና ኣውፅኣዮ። ተመሊሱ ከይኣቱ ድማ እንታይ ግበሮ? ግንሓዮ ክንብሎ ግብኣና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እንሰምዖ ዘለና እዝንኻ ዘሳሒ፣ ንዓይኒ ዘንብዕ፣ ንልቢ ዘሰንብድ፣ ንሕልና ድማ ዘዕርብ እዩ። ካብ ኣመንቲ እዚ ንሪኦ ዘለና ኣይትርእን ኢኻ፣ ግን ጎደሎ እምነት ኮይንና። ናይ ስም ክርስትያናት ኮይንና። እሞ እዚ ንሪኦ ሓዘን ናብ ሓጎስ፣ እዚ እንሪኦ ደም ምፍሳስ ድማ ናብ ምትሕብሓብ፣ ናብ ሓወይ ሓፍትኻ ክቕየር፣ ሎሚ ነዚ ርኹስ መንፈስ ኣብ ውሽጥና፣ ኣብ ውሽጢ ኩልና ዘሎ እንታይ ክንገብሮ ግብኣና? ናብ ኣምላኽ ግንሓዮ፣ ኣውጽኣዮ ክንብሎ ይግብኣና። ኣቱም ሰባት፣ ሰብ ተመይቱ ከም ባህልና ከም ልምድና መንግስተ ሰማይ የዋርሶ። ንቤተሰብ ድማ እንታይ ይሃቦም? ጽንዓት ይሃቦም። ደበሳ እዮብ እደብሶም ኢና ንሰምዕ ነርና። ሎሚ ግን ጋሕ ይበል ኮይኑ። እምበር ደ ሰብ ኢና? እንታይ ኢና ኮይንና? እዚ ናይ ኣመንቲ እዩ? እዚ ናይ ክርስትያናት እዩ? እዚ ቃል እዚ ናይ ደቂ ኣምላኽ እዩ? እሞ ምሕረት የውርደልና ኣምላኽ ንኹልና፣ ሰብ ይግበረና። ንዝኣምን ኩሉ ይከኣል እዩ። እንተ ደኣ ብእምነት ሙሉኣት ኮይንና፣ ክንዋደቕ ዘይኮንና ክንደጋገፍ ኢና። ክንቃተል ዘይኮንና ክንተሓብሓብ ኢና። ክንጻረፍ ዘይኮንና ክንመራረቕ ኢና። ኣብ ዕብራውያን ምዕራፍ 11 ቁጽሪ 6፣ ብዘይ እምነት ግና ንኣምላክ ከስምርዎ ኣይከኣልን እዩ። እቲ ናብ ኣምላክ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ። ናብ ኣምላኽ መምጽኢ ካልእ መጉዓዚ የብልናን። እንታይ እዩ መገድና? እምነት እዩ ክኸውን ዘለዎ። ብዘይ እምነት ንኣምላክ ከስምርዎ ኣይከኣልን እዩ ምስ በለ፣ እቲ ናብ ኣምላክ ክመጽእ ዝደሊኸ፣ እቲ ኣምላክ ከም ዘሎ፣ ነቶም ዝደልይዎ ድማ ዓስቢ ዝህቦምን እንታይ ክገብር ኣለዎ? ክኣምን ኣለዎ። ብዘይ እምነት ተጾምና፣ ብዘይ እምነት ተጸሎና፣ ብዘይ እምነት ተሰገድና፣ ብዘይ እምነት ኩሉ ነገር ናብ ኣምላኽ ተሰኪምና እንተመጻና፣ ንረኽቦ ነገር ዋላ ሓደ የለን። ብዘይ እምነት ንኣምላክ ከስምርዎ ኣይከኣልን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ኩሉ ውጽኢት እንሪኦ እንሰምዖ ዘለና እምነትና ስለ ዝጎደለ፣ ስለ ዝጎደለ ደይኮነስ የለን እውን፣ ዋላ ጎደሎ ጨሪሱ የለን። እምበር ንዝኣምን ኩሉ ይከኣል እዩ። እዚ ቃል ጎይታ እዩ፣ መዐሸዊ ኣይኮነን። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ። እቶም ብእምነት ናብ ኣምላኽ ዝቐረቡ እኮ ብዙሕ ነገር ክገብሩ ርኢና ኢና። ብበትሪ ባሕሪ ኤርትራ ክኸፍሉ፣ ብእምነት ጸልዮም 3 ዓመትን 6 ወርሕን ዝናም ከይዘንም ሰማይ ክለግሙ፣ ዝተፈላለየ ነገር ጸልዮም ንምዉት ከተንስኡ፣ ብዙሕ ነገር ነንብብ ኢና። ግን ታሪኽ ከነንብብ ኣይኮናን። መጽሓፍ ቅዱስ ታሪኽ ኣይኮነን፣ ህያው እዩ። ንሕና ድማ እምነት የድልየና ኣሎ። ብዘይ እምነት ንኣምላክ ከነስምሮ፣ ናብ ኣምላክ ክንመጽእ እንተደለና፣ ካብ ኣምላኽ ድማ እንደልዮ ዓስቢ ክንቅበል እንተደሊና፣ ምልእቲ እምነት ክትህልወና ይግብኣ። ኣብ ካልኣይ ዜና መዋእል ምዕራፍ 20 ቁጽሪ 20 እንታይ እዩ ዝብለና? ንጽብሒቱ ኸኣ ኣንጊሆም ተንሲኦም ናብቲ በረኻ ጦቕዓ ወጹ። ክወፁ ኸለዉ ድማ ዮሳፍጥ ደው ኢሉ በሎም፣ ኣቱም ይሁዳን ኣብ ኢየሩሳሌም እትነብሩን ስምዑኒ። ብእግዚኣብሔር ኣምላክኩም እመኑ፣ እሞ ጽኑዓት ክትኮኑ ኢኹም። ብነቢያት እውን እመኑ፣ ክቐንዓኩም እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነቶም ኣብ ኢየሩሳሌምን ኣብ ይሁዳን ዝነብሩ ዝነበሩሲ ስምዑኒ በሎም። መን? እቲ ንጉስ ዮሳፍጥ። እንተ ደኣ ጽኑዓት ክትኮኑ ኾንኩም፣ እንተ ደኣ ክቐንዓኩም ደሊኹም፣ ብኣምላኽ እመኑ። በቶም መልእኽተይ ሒዞም ዝመጹ ነቢያተይ ድማ እንታይ ግበሩ? እመኑ። ሎሚ ከመይ ኢና ዘሎና? ምስ ኣምላኽና እምነት ከመይ ኣሎ? ነቲ ዝንገረና በብግዚኡ ብነቢያቱ እመኑ ክብል ከሎ፣ ነቶም ናይ ሓቂ ነቢያት፣ ነቶም ጽሩይ ቃል እግዚኣብሔር ወይ ድማ ጽሩይ መልእኽቲ ኣምላኽ ሒዞም ዝመጹ ንዓታቶም ድማ እንታይ ግበሩ? ብኣታቶም ድማ እመኑ። ምኽንያቱ ስቕ ኢሉ ዝኸይድ ነቢ የለን። ተላኢኾም እዮም ዝመጹ ነሮም። እሞ እንታይ ክኸውን እዩ? ክቐንዓኩም እዩ። ብኣምላኽ እንተ ኣሚንኩም ድማ ጽኑዓት ክትኮኑ ኢኹም። ሎሚ ንየማን ንጸጋም ሰንከልከል ንብል ዘለና፣ ብኽልተ መገዲ ንኸይድ ዘለና እንታይ ኮይንና ኢና? እምነትና ስለ ዝጎደለ እዩ። እሞ ሕጂ እውን እምነትና ክጸንዕ፣ ንደልዮ ክንረክብ፣ ሕቶና ክምለስ፣ ተተስፈናዮ ድማ ክንሪኦ፣ ብኣምላኽ እመኑ። ንዝኣምን ኩሉ ይከኣል እዩ። እግዚኣብሔር ከይሓዝና፣ ንእግዚኣብሔር ከይኣመንና፣ ኩሉ ክንገብር ተደለና፣ ኩሉ ተሓሰብና፣ ክሳራ እምበር መኽሰብ የብልናን። እንተ ደኣ ኣብ እምነት ጸኒዕና ግና ንዝኣምን ኩሉ ኢሉ፣ ከቢድ ይኹን ቀሊል፣ ብዙሕ ይኹን ውሑድ፣ ናይ ቀረባ ይኹን ናይ ርሑቕ፣ ንዝኣምን እንታይ እዩ? ኩሉ ይከኣል እዩ። ኣብ ገላትያ እውን ምዕራፍ 5 ቁጽሪ 6፣ ብክርስቶስ ኢየሱስ እታ ብፍቕሪ እትገብር እምነት ደኣ እምበር፣ ግዝረት ኮነ ወይ ዘይግዝረት ሓደ ግዛዕ እኳ ኣይከኣሎን እዩ። ስለ ቃሉ ኣምላኽና ምስጋና ይብጽሓዮ። ብክርስቶስ ኢየሱስ እታ ብፍቕሪ እትገብር እምነት። ሎሚ ዋላ እምነት ኣለኒ ተበልና እንታይ እዩ? እምነትና ብጽልኢ ኮይኑ፣ ብምቅታል ኮይኑ፣ ብእምኒ ምድርባይ ኮይኑ፣ ብምትሕምማይ ኮይኑ፣ ብምጽራፍ ድማ ኮይኑ። ኣምላክ ግና ብኸምዚ ኣይርከብን እዩ። እታ ብፍቕሪ እትገብር እምነት፣ እሳ እንታይ ትገብር እያ? ኩሉ ተስልጥ እያ። ሓሳብ ልብኻ ተፈጽም እያ። ዝደለኻዮ ድማ ካብ ኣምላኽ ተውህብ እያ። እሞ ሎሚ ዝጎደለ እምነትና ክምልኣልና፣ ከምዚ ወዱ ዝሓመሞ፣ ንዘይምእማነይ እንታይ ደግፎ። ተጣራጠርቲ ምዃንና፣ ጎደሎ እምነት ምዃንና ፈሊጥና ናብ ኣምላኽና ንቕረብ እሞ ኣምላኽና ክመልኣና፣ ኣምላኽና ድማ ክድግፈና። በዚ ንኸዶ ዘለና ክንቅጽል ተኾይንና፣ እዚ እንሪኦ ዘለና ኢና ክንርኢ። እዚ እንሪኦ፣ እዚ እንሰምዖ ዘለና ንእዝኒ ዘሳሒ፣ ንዓይኒ ዘንብዕ፣ ንሱ ኢና ክንሰምዕ ክንርኢ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ናብቲ ኩሉ ዝኽእል ንዕኡ ንእመኖ። ንዝኣምን ኩሉ ይከኣል እዩ። ኩሉ ክንገብር፣ ኩሉ ክጽብቐልና፣ ኩሉ ክቐንዓና፣ ሎሚ ወለዲ ኣብ ክንዲ ሬሳ ደቆም ዝሓቕፉ፣ ደቂ ደቆም ክሓቕፉ እንተ ደኣ ንደሊ ኮይንና፣ ሕጂ እውን ብእምነት ናብ ኣምላኽ ንመለስ። እግዚኣብሄር ይደልየና ኣሎ። እግዚኣብሄር ይጽበየና ኣሎ። ንዘይምእማነይ ደግፎ ንበሎ። ኣብ መዕጸዊ መልእኽትና ኣብ ወንጌል ማርቆስ ምዕራፍ 11 ቁጽሪ 23 24፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእኻ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ፣ ክኾነልኩም እዩ እብለኩም ኣለኹ። ስለ ቃሉ ኣምላኽና ሕጂ እውን ምስጋና ይብጻሓዮ። ዝኾነ ይኹን እዩ ዝብለና ዘሎ። እቲ ዝበሎ ከም ዝኸውን ዝኣምን። ሎሚ እኮ ዋላ ንኣምላኽ ክንሓቶ ከለና እኮ፣ እዚ ደኣ ከመይ ገይሩ ኸውን? ከምዚ ኢልና ናብ ኣምላኽ ተቐሪብና ኣይከውንን እዩ። ከም ዘይከውን ባዕልና መሊስናዮ ኢና። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወልሲ፣ ነዚ ከረን ተንሲእኻ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። እቲ ከረን ዝፈጠረ እዩ ከምኡ ዝብል ዘሎ። ነቲ ዝፈጠሮ ከረን ብእምነት ኣልዕሎ እንተ ደኣ ኢልናዮ፣ ኣልዒሉ ናብ ባሕሪ ክተኽሎ ኣምላኽና እንታይ ይጨንቆ? ኩሉ ብኢዱ፣ ኩሉ ናቱ፣ ኩሉ ድማ ኣብ ትሕቲኡ ቀሊል እዩ። እሞ ዝኾነ ነገር ክንጽሊ ከለና፣ ክንልምን ከለና ድማ ከም ዝረኸብናዮ እሙናት ኮይንና ናብ ኣምላኽ ክንቀርብ ይግብኣና። ምናልባት ለሚንና ደሊና ዝሰኣናዮ ኣሎ ዶ? ኣሎ። እቲ መጀመርያ እንታይ ኮይኑ? እምነትና ጎደሎ ኮይኑ። ካልኣይ ድማ ኣምላኽና ንደልዮ ዘይኮነ ዘድልየና እዩ ዝህበና። ሓደ ሓደ ግዜ እኮ ንደልዮ ኣይንፈልጥን ኢና። ኣምላኽና ግና ንደልዮ ዘይኮነ ዘድልየና እዩ ዝህበና። ንዝኣምን ኩሉ ይከኣል እዩ። እሞ እዚኣ ንሓዛ። ናብ ኣምላኽ ክንቀርብ ከለና፣ ነዛ ቃል እዚኣ ተስፋ ጌርና ንቕረብ። ምኽንያቱ እዚ ቃል እዚ እንታይ እዩ? ህያው እዩ። ዘለዓለማዊ ቃል እዩ። መስለጢ እዩ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እዚ ኣብ መንጎ መናእሰያትና ዝግበር ዘሎ ድማ ኩልና ናብ ኣምላክ ክንቀርበሉ፣ ብእምነት ናብ ኣምላክ ክንነብዓሉ ድማ ይግብኣና። እተን ዝሓቖፋና ሃገራት ዘየሳጓጓና፣ ነንሕድሕድና ንዓና ሰላም ስኢንና፣ ነቶም ዘዕቆቡና እውን እንታይ ጌርና? ሰላም ከሊእናዮም። መዓስ ኢና ብጽቡቕ ክንልለ? መዓስ እዩ ታሪኽና ክቕየር? የለናን እኮ። ህያዋን ክንከውን እምበኣር፣ ናይ ህያዋን ክንገብር፣ ናብቲ ኩሉ ዝኽእል ኣምላኽ ብእምነት ክንቀርብ ይግብኣና። ንኹልና ድማ ኣምላኽና ንዘይምእማንና ይደግፎ። ኣብ ውሽጥና ዘሎ ዝተፈላለየ እግዚኣብሄር ዘይከብረሉ፣ ንሕና ዘይንጥቀመሉ ዝተፈላለየ ርኹስ መንፈስ ድማ ኣምላኽና ካብ ውሽጢ ኩልና ገኒሑ የውጽኣልና። ዳግማይ ከይኣቱ ተመሊሱ ድማ እግዚኣብሄር ይሓልወና። ስለ ኩሉ እግዚኣብሄር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሄር ጽን ኢሉ ይስማዕኹም። ብሩኽ ምሸት ይግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ርእያ ሙሴኒ ርእያ ሃገር ቅድስት፣ ሙሴኒ ርእያ፣ ሙሴኒ ርእያ ሃገር ቅድስት፣ እዝራኒ ተናገራ፣ ተናገራ ዳዊት ዘመራ። እዝራኒ ተናገራ፣ ተናገራ፣ ሙሴኒ ርእያ፣ ሙሴኒ ርእያ ሃገር ቅድስት፣ ሙሴኒ ርእያ፣ ሙሴኒ ርእያ ሃገር ቅድስት። እዝራኒ ተናገራ፣ ተናገራ፣ ዳዊት ዘመራ። እዝራኒ ተናገራ፣ ተናገራ፣ ዳዊት ዘመራ። ሙሴኒ ርእያ፣ ሙሴኒ ርእያ ሃገር ቅድስት፣ ሙሴኒ ርእያ፣ ሙሴኒ ርእያ ሃገር ቅድስት። እዝራኒ ተናገራ፣ ተናገራ፣ ዳዊት ዘመራ። እዝራኒ ተናገራ፣ ተናገራ፣ ዳዊት ዘመራ። ተዓቢ እምኩሉ ዕለት፣ ተዓቢ እምኩሉ ፍጥረት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት። ማርያም ተዓቢ እምኩሉ ፍጥረት፣ ማርያም ተዓቢ እምኩሉ ፍጥረት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት። ማርያም ተዓቢ እምኩሉ ፍጥረት፣ ማርያም ተዓቢ እምኩሉ ፍጥረት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት፣ ህያው ኣያ እሳተ መለኮት። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ኣይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ዝማሬ መላእኽቲ እተሓጎስካ ኣምላኽና፣ ብዝማሬና ተሓጎሰልና። ኣሜን። እስኻ እትሪኦ፣ እስኻ እትሕጎሰሉ ግበረልና። ኣሜን። ዝጸለናዮ ጸሎት፣ ተማህለልናዮ ምህለላ ድማ ኣምላኽና፣ ኣብ ቅድሜኻ ቅቡል፣ ኩሉ ኩነታትና ድማ ዝልውጥ፣ ዘጸብቕ፣ ዘጥዕም፣ ዘቕንዕ ግበረልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ንሕናን ህዝብናን በዲልናካ ኢና እሞ ኣምላኽና ሕጂ እውን ይቕረ በለልና። ኣሜን። ናይ በደልና ውጽኢት፣ ናይ ኣበሳና ውጽኢት ኢና ንሪኦ ዘለና እሞ፣ ንስኻ ግና መሓሪ ኢኻ እሞ ኣምላኽና ሕጂ እውን ከም ምሕረትካ እምበር ከም በደልና ኣይትኺደና። ኣሜን። ይቕረ በለልና። ኣሜን። እንሪኦ ጽቡቕ፣ እንሰምዖ ጥዑም ክኸውን ኣምላኽና ኩሉ ኩነታትና ለውጠልና። ኣሜን። ንዝዓረፉ መንግስትኻ ኣውርሰልና። ኣሜን። ኣካሎም ንዝጎደሉ ቁስሎም ዘንነልና። ኣሜን። ኣብ ሓዘን ዘለዉ ኣጸናንዓልና። ኣሜን። ተኣሲሮም ዘለዉ ፍትሓልና። ኣሜን። ድራር ዕለት ስኢኖም ዝጭነቑ ዘለዉ ናይ በረኸት ኣምላኽካ እሞ ኢድካ ኢድ በረኸት ዘርግሓሎም። ኣሜን። ደቅና ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ክሳዕ ሕጂ ምሳና ዘለኻ ነመስግነካ፣ ተረፈ ህይወትና ከይትፍለየና ድማ ንምዕቆበካ። እዛ ለይቲ እዚኣ ድማ እተባረኸት ተቐደሰት ለይቲ ግበረልና። ኣሜን። ከምቲ ናብ ቤትካ ዝኣኻኸብካና፣ ነናብ ቤትና ድማ መገድና መገዲ ደሓን መገዲ ሰላም ግበረልና። ኣሜን። ደቅና ድማ ባርኸልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት፣ ዕሩያን ወአዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵላን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።